ሰላም አብርሆን ቀረባን ኮንኩም መደባቴ ተከታተሉ ዘለኹም አሕዋት አብ ዘለኹም ጽቡቅ ጸኒሕኩም ክትኮኑ ተስፋ እንዳገበርኩ ንሎም ድማ ንበርሐን ለጻይቶን ጠቃሚ ዝኾነ ትሕዝቶ ከምኡ ድማ ንዝደረቕን ሰባበረን ብቁመት ማለት ብነዊሑ ንዝምዘዝን ጨጉሪ እንተሊና መትረርን ንቁመት መወሰኽን መንወሕን ዝጠቕመና ብተወሳኺ እውን ንዝተፈላለየ ጸገማት ናይ ጨጉሪ ክፈትሓልና ዝኽእል ኣዝዩ ጠቃሚ ትሕዝቶ ብቐሊል ኣገባብን ብሕሱር ዋጋን ኣብ ክሽነና ዝርከብ ነገራት ተጠቂምና ነዳልዎ ክልተ ዓይነት ትሕዝቶታት ሒዘ መጽእ ዘለኹ ስጋብ መወዳእታ ምሳይ ጸንሑ። መጀመርያ ነዳልዋ እምበር ንጨጉርና መትረርን መንውሕን ሰባበርን ንዝምዘዝን ዝደረቕን ጨጉሪ ጠቕመና ትሕዝቶ እያ። ንዓ ንምስራሕ ድማ ሽጉርትን ጻዕዳ ሽጉርትን ከድልየና እዩ። ኣብዚ ትሕዝቶ እዚ ሽጉርትን ጻዕዳ ሽጉርትን ቅራፉ ጥራይና ክንጥቀም። ጥቕምታት ቅራፍ ናይ ሽጉርቲ ንጨጉርና ብዙሕ እኳ እንተኾነ ገለ ካብ ጥቕምታቱ ኣብ ቆርበት ናይ ርእስና መሳጅ ጌርና ክንለኽዮ ከለና ንዑደት ናይ ደም ዘንቀሳቕስ ኮይኑ ከይምዘዝን ተሪርን ጥዕና ዘለዎን ክኸውን ይሕግዝ። ከምኡ ድማ ሓድሽ ጨጉሪ ንምብቃል ማለት ንምብዛሕ ከምኡውን ንምንዋሕ ቁልጡፍ ውፅኢት ይህበና። ኣብ ቆርበትና ዝኾነ ዓይነት ኢንፌክሽን ይኹን ሰሓ ወይ ፎሮፎር እንተሊና እውን ከጽርየልና ይኽእል እዩ። ብተወሳኺ ንሽበት ዝከላኸለልና ኮይኑ እውን ንጨጉርና ጠሊ ይህበና። ጥዕና ዘለዎን ወዝ ዘለዎን ኮይኑ ኣብ ሓፂር ግዜ ቁመት ንኽውስኽ ድማ ይሕግዘና እዩ። ተወሳኺ ድማ ናይ ጻዕዳ ሽጉርቲ ቅራፉን ጥቕሙ ከም ናይ ቀይሕ ሽጉርቲ ቅራፍ ዘይፍለይ ኮይኑ ንዝምዘዝን ዝሰባበርን ጨጉሪ ንምትራርን ጥዕና ዘለዎ ኮይኑ ክነውሕን ዝሕግዝ እዩ። ንውሕድ ጨጉሪ እውን ሓድሽ ጨጉሪ ንክበቁልን ዝያዳ ቁመት ኣብ ሓፂር ግዜ ንኽውስኽን ኣዝዩ ሓጋዝ ትሕዝቶ እዩ። ከምዚ ገይረ ቅራፉ ቀሪፈ ድማ ኣብ 2 ኩባያ ማይ ገይረ ን10 ደቂቕ ከዲነ ከፍልሖ እየ ሕብሩ ስጋብ ዝቕይር። ኣብዚ ትጥቕሙ ምስ ሃፋ ከይድ ናይ ግድን ከዲና ኢና ከነፍልሖ ዘለና። እዚ ትሕዝቶ እዚ ንሕብሪ ዝሰተየ ማለት ንሕብሪ ዘለዎ ጨጉሪ ኣይንጥቀመሉን ኢና። ምክንያቱ ማይ ናይ ቀይሕ ሽጉርቲ ቅራፍ ንጨጉርና ሕብሩ ዝቕይር ባእታ ስለ ዘለዎ ንናቹራል ሕብሪ ዘለና ኢና ክንጥቀመሉ። ሕብሪ ናይ ጨጉርና ክቕየር ዘይደለናዮ ከምኡ ድማ ቀዲምና ጨጉርና ሕብሪ ኣስቲናዮ ፀናሕና ናይ ጻዕዳ ሽጉርቲ ቅራፍ ጥራይ ጌርና ክንጥቀም ኢና። እዚ ዓቐን እዚ ድማ ብ2 ኩባያ ማይ ጌርና ኣብ ህድእ ዝበለ ሓዊ ከዲና ን10 ደቂቕ ወይ ድማ ሕብሩ ስጋብ ዝቕይር ከነፍልሖ ኢና። ብከምዚ ኣፍሊሕና ድማ ን15 ደቂቕ ኣሊኽናዮ ክንጸንሕ ኢና። ድሕሪ 15 ደቂቕ ድማ ህድእ ምስ በለ ኣስፊፍና ምስ ዝሓለ ክንጥቀመሉ ክንጅምር ኢና። ኣብዚ ጨጉርና ዝተኣሳሰር ወይ ድማ ተሪር ዓይነት ጨጉሪ እንተኮይኑ ኣብዚ ማይ ናይ ቀይሕ ሽጉርትን ጻዕዳ ሽጉርትን ማይ ማለት እዩ 2 ማንካ መብልዒ ዘይት ዘይቱን ወይ ድማ ኮካናት ኦይል ክንውስኸሉ ኢና። ወይ ድማ ዘይት ስምስም ዝኾነ ዓይነት ዘለና ንጥቀመሉ ዓይነት ዘይቲ ክንውስኸሉ ኢና። ብከምዚ ድማ እታ ቀዳመይቲ ትሕዝቶ ኣብ ክሽነና ብዝርከብ ትሕዝቶታት ተጠቂምና ብሕሱር ዋጋ ግን ከዓ ዓብይ ጥቕሚ ዘለዎ ጨጉርና ንምስብባርን መምዛዝን ምድራቕን ትከላኸለልና ከምኡ ድማ ኣብ ሓፂር ግዜ ጨጉርና ንክነውሕን ክተርርን ጥዕና ክህልዎን ትሕግዘና ትሕዝቶ ኣዳሊና ኣለና። ኣገባብ ኣጠቃቅማ ድማ ኣብ ስፕሬይ ክንገብረሉ ንኽእል ጽሩይ ኮንቴይነር ገልቢጥና ኣብ ቆርበትና መሳጅ እንዳገበርና ንኩሉ ክንለኽዮ ኢና። ስጋብ ጫፍ ጨጉርና ለኺና ድማ ጎማ ሸፊና ንካብ 2 ሰዓት ዘይውሕድ ግዜ ኣብ ጨጉርና ከነጽንሖ ኢና። ድሕሪ 2 ሰዓት ድማ ብሻምፖ ክንሓጽቦ ኢና። ኣብዚ ካብ ኬሚካል ነጻ ዝኾነ ማለት ሻምፖ እንተሊና ዝበለጸ እዩ። ተዘይብልና ግን ነቲ ሻምፖና ብማይ ወሲኽና ከነቕጥኖ ኢና።
ከምዚ ጌርና ኣቕጢና ድማ ክንጥቀመሉ ንኽእል ማለት እዩ። እዚ ድማ ንኩሉ ንጥቀመሎም ናይ ጨጉርና ማስክታት ብፍላይ ድማ ኣብ ገዛና ነዳልዎም ናቹራል ትሕዝቶታት እቲ ጥቕሙ ከከይድ ዝሕግዘና እዩ። ከምዚ ጌርና ድማ ካብ 1 ክሳብ 2 ግዜ ኣብ ሰሙን ክንጥቀመላ ንኽእል ወይ ኣብቲ ንሕፀበሉ ግዜ ከምዚ ጌርና ብምጥቃም ንሓደ ወርሒ ዝኣክል ተኸታቲልና ክንጥቀመላ ኢና። ተኸታቲልና ብምጥቃም ድማ ኣብ ሓፂር ግዜ ዝድለ ለውጢ ክንርኢ ንኽእል ኢና። ኩሉ ግዜ ጨጉርና ንብዙሕ ፀገማት ዝተቃልዐ እዩ። ይቆራረፅ፣ ይሰባበር፣ ይምዘዝ ወይ ምንዋሕ የኣብየና ከምኡ እውን ወዝ ዘይብሉ ይኸውን እሞ በዛ ንሎሚ ብሕሱርን ቀሊልን ኣገባብ ነዳልዋ ትሕዝቶ ጨጉርና ጥዕና ዘለዎ ክኸውን ከምኡ እውን ንምስብባርን መምዛዝን ምድራቕን ዝከላኸለልና ጠቓሚ ትሕዝቶ ኣብ ገዛና ብምድላው ፍታሕ ክንረኽበሎም ንኽእል ኢና። እዛ ትሕዝቶ እዚኣ ድማ ንኩሉ ዝተቐስናዮ ፀገማት ናይ ጨጉርና ትፈትሓልና ኮይና ብከምዚ ብቐሊልን ግዜ ዘይወስድን ኣገባብ ጌርና ኣዳሊና ድማ ኣብ ሓፂር ግዜ ለውጢ ክንረኽበላ ንኽእል ኢና። ብፍላይ ድማ ንቁመት ምውሳኽ ኣዝያ ሓጋዚት ትሕዝቶ እያ። ንውሕድ ጨጉሪ ንምብዛሕ ማለት ሓድሽ ጨጉሪ ንምብቋል ትሕግዘና እውን ኮይና ጨጉርና ተሪርን ጥዕና ዘለዎን ኮይኑ ክነውሕን ክበዝሕን እውን ትሕግዘና ትሕዝቶ እያ። ቀፂልና ድማ ናብታ ኣዳልያ ዘለኹ ካልአይቲ ትሕዝቶ ክንሓልፍ። እዛ ሕጂ ንሰርሓ ትሕዝቶ ኣብ ዝሓለፈ ሰሪሐ ኣለኹ ግን ብዛዕባ ብዙሕ ሕቶታት ስለ ዝመፀኒ ብሕቶታትኩም መሰረት ድማ ደጊመ ይሰርሓ ኣለኹ። እዚኣ ድማ ንበርሕን ንለፃይቶን ትጠቕመና ትሕዝቶ ኮይና ኣብ ዝሓፀረ ግዜ ድማ ሓድሽ ጨጉሪ ንምብቋል ትሕግዘና እያ። ከምኡ ድማ ንዝምዘዝ ጨጉሪ ከይምዘዝን ተሪርን ጥዕና ዘለዎን ክኸውን ድማ ትሕግዘና ትሕዝቶ እያ። እዛ ንበርሕን ንለፃይቶን ቁልጡፍ ለውጢ ተምፀልና ጠቃሚት ትሕዝቶ ንምስራሕ ድማ ሽጉርትን ዘንጅብልን ተጠቂምና ከነዳልዋ ኢና። ኣሰራርሓ ድማ ከምዚ ንሪኦ ዘለና ሓደ ዓይነት ዓቐን ሓንቲ ማእከለይቲ ሽጉርቲ ምስ ክንደኣ ትኸውን ፍረሽ ጅንጅብል ቅራፍ ቀሪፍና ኣድቂቕና መቲርና ከነዳልዎ ኢና። ነዚ ድማ ኣድቂቕና መቲርና ብሓደ ኩባያ ማይ ክንጥሕኖ ኢና ብናይ ኮሚደረ ዓሰራ ማለት እዩ። ኣፀቢቕና ዓሲርና ድማ መማዩ ኣስፊፍና ከምዚ ጌርና መማዩ ክንጥቀመሉ ክንጅምር ኢና። ኣብ ትሕዝቶ እዚ ዘንጅብል ንጨጉርና ዘለዎ ጥቕሚ ሓድሽ ጨጉሪ ንምብቋል ይሕግዘና። እዚ ድማ ኣብቲ ለፃይቶ ዘለዎ ቦታ ወይ ጨጉሪ ክበቁለልና ንደልዮ ዘለና ቦታ ብምልካይ ኣብ ሓፂር ግዜ ሓድሽ ጨጉሪ ከብቁለልና ከምኡ እውን ንለፃይቶ ዘለዎ ወይ ውሕድ ጨጉሪ ድማ ኣብ ሓፂር ግዜ ክበዝሓልናን ጨጉርና ተሪር ኮይኑ ክበቁልን ከይምዘዝን ከይሰባበርን ይሕግዘና። እዛ ትሕዝቶ እዚኣ ንለፃይቶን ንውሕድ ጨጉርን ንግዜ ዘይወሰደ በርሕን ዘለና ኣዝያ ጠቃሚት ኮይና ኣብ ሓፂር ግዜ ጨጉሪ ንምብቋልን ንምብዛሕን ትሕግዘና እያ። ተወሳኺ ኣብ ትሕዝቶ እዚ ዘንጀቢል ናብ ቆርበትና ዝርከብ ዝተኣከበ ረስሓት ይኹን ሰሓ ዘለና ወይ ፎሮፎር ይኹን ዝኾነ ዓይነት ባክቴርያ የፅርየልና። ሽጉርቲ ድማ ንጨጉርና ኣዝዩ ጠቃሚ እዩ። ንዑደት ናይ ደም ዘበራብር ኮይኑ ድማ ንጨጉርና ክበዝሕን ሓድሽ ጨጉሪ ንምብቋልን ዝሕግዘና እዩ። ንጨጉርና እውን ብተወሳኺ ንምትራርን ጥዕና ዘለዎ ክኸውንን ሓጋዚ ኮይኑ እውን ንሰባበርን ዝምዘዝን ጨጉሪ ተሪርን ጥዕና ዘለዎን ንክኸውን ኣዝዩ ሓጋዚ እዩ። ከምኡ ድማ ሽጉርቲ ንጨጉርና ጥዕና ዘለዎን ወዝ ዘለዎን ኮይኑ ክነውሕን ሓድሽ ጨጉሪ ክበቁለልናን ድማ ይሕግዘና። ብፍላይ ድማ ንብቁመቱ ዝምዘዝ ይኹን ዝሰባበር ጨጉሪ ኣዝዩ ጠቃሚ ትሕዝቶ እዩ ማለት እዩ። ብከምዚ ጌርና ኣድቂቕና መቲርና ድማ ኣብ ናይ ኮሚደረ መዕሰሪ ብሓደ ኩባያ ማይ ጌርና ፀቢቕና ክንዕስሮ ኢና ክንጥሕኖ ኢና ማለት እዩ። ምስ ጠሓናዮ ድማ መማዩ ኣስፊፍና ነቲ መማዩ ጥራይ ክንጥቀመሉ ኢና ስፕሬይ ዓይነት ጌርና ማለት እዩ። ብከምዚ ድማ መማዩ ኣስፊፍና ኣብ ናይ ስፕሬይ ክንገብረሉ ንኽእል ፅሩይ ኮንቴይነር ገልቢጥና ክንጥቀመሉ ክንጅምር ኢና።
أجاب أطاقم ودما نزي أبتي شغرنا كبقولنا ندليو لتعيتو زلو بوتا ويدما أبو حد شغري هون برح زلو بوتا أفت قربتنا رأسنا سبراي جيرنا اندالخنا بسركل عينة جيرنا مساج كنقبرو لينا نخلت دا إزخون مالتيو نخلت دا إزخون مساج اندا قبرنا دما أفت قربتنا اندالخنا نحاد ورح زاكل بتقاتاتالي كنت أكملوينا بخمسة أجاباب بمتقام دما زينة برا جوغري مالت حدش جوغري نما بقال أزيا كتحجزنا نسو دما أبتناي مجمريا سومون كل تجيزة أما عالتي بسركل مساجن را قبرنا نغربتنا جوغرنا بفلاي دما أبتيك بقول لنا ندليو زلنا بوتا لغينا مخلت ساعات أب جوغرنا أزنحنا كنحات بوينا أبتناي مجمريا سومون مالتيو أب معلتي كل تجيزة كنتك أمر لينا أبتا كاليتي سومون دما حادي جيزة نمعلتي بخمس رأنايو أجاباب مالت مساجن را قبرنا نخلت ساعات أب جوغرنا أزنحنا بمحتساب دما كنتك أمر لينا مالتيو أبتا ناي مجمريا سومون كل تجيزة أم معلتي أبتا كاليت سومون دما حادي جيزة نمعلتي تختاتي لنا سومون لك كم زرعنا أجابا نخلت دا زاكل مساج كيرنا لخينا نخلت ساعد دما بجبرنا أزنحنا كنحاز بوينا قاتلنا أبتا سالسيت سومون دما أب سومون كل تجيزينا كنتك أمرلا لتا معلتي زغيتنا أبتا سالسيت معلتي أب قربتنا مساج كيرنا نخلت ساعات أزنحنا كنحاز بوينا أب سومون دما بتمساسالي أجاباب مالتي زي أبتا سالسيت سومونيا همور داتا مالت أبتا رابعيت سومون دما حادي جيزت راي أب سومون كنتك أمر لينا بخمسة دما نحاد ورحي تختاتيلنا بمتقام عبي لوتي كنرئي لنا خيلينا مالت وزيت كنرخب لنا خيلينا بخمسة رأنيو أجاباب دما نحاد ورحي زاكل نتقام لا مالتيو ذات حستو زيا بخمسي أجاباب أدالينا أبزحو البوتا مالت أبتلاجا نحاد سومون كي تبالا شوي كتنحلنا يخيليو كل سومون دما بخمسة أجاباب حدش بمدلو كنتك أمينا مالتيو شامبو كل جيزة متقام نجعقرنا اي حاسيون ديو إلكم زحاتتكموني هو شامبو أورغانيك وي كاب كيميكال نتزازخونه نجعقرنا زحاسيو بأتاتات زي بلو مالتيو زخونه شامبو انت رخيبنا اتزبالت زيو تزي كونغن بتنتك أمرلو شامبو بماي أغطينا كنتك أمرلو نخيلينا زدما كل تمانكا كابتنتك أمو شامبو وسيدنا أب حدا كوبايا ماي بتسبيسنا مالت أغطينا كنتك أمرلينا ويدما نتي كونتينر ناي شامبونا ماي بموسى أغطينا كنتك أم نخيلينا مالتيو هابست حستوزي جانا كابج عقرنا نمدفع دما دحري بشامبو محتابنا حدا مان كان سكافة بفرق إليتروماي بتسبيسنا كم ملغلغي جقرنا كنتك أمرلينا كما مارات دما أب فرق إليتروماي كل تمانكا أتشتو وسيخناون كم ملغلغي بمتقام زخون عين الجانا كابرسنا كتفعلنا يخيليو زاد حرويتي ناي أتشتو ملغلغيتكن مزي عداليني وزلنا ناي زنجبلن ناي شغورتن سبراي قربتو قربتنا كبل على الناس لزغل زبالت بتاني نسكافي جيرنا كن لقلقي حيش يبل بحافشاقن أتشتو نقربت ناي رأسنا نمتري بفلاي دما نفورفور سحازر لو رأسي نمتري طقمنايو بخمسة دما أمور داتا نايزا فيديو يبتي حلقو لايك بمقبر التوابعوني كلو كتك أمرلو أب كلو نقبتحون شير كتقبروا يزغا خرقكم نزا فيديو حدشتو زغنكمون سابسكرايب بمقبر أبالاتنا چانلي كتكونو بخبري عدمكم هبكت صالي نعاكم يتقم يزبلكو تماسا صالي تحستو حيزاز قابس متقكم أبزل لهم سلام